ሻሎም ቅዱሳን አሕዋት ከመይ ኣለኹም ደሓን ደለኹም እግዚአብሔር ይመስገን ኣነ ደሓኔ ብርሃን በሃል ሎም መዓልቲ ኣብዚ ቻናል እዚ ናይ መጀመርታ ክፋል ብተኸታታሊ ንመሃሩ ትምህርታት ኣሎ ብተኸታታሊ ንመሃሩ ትምህርቲ ኣርእስቱ ንምንታይ ንመጽሓፍ ቅዱስ ሲዒበዮ ዝብል እዩ ንምንታይ ንመጽሓፍ ቅዱስ ትስዕቦ ኣለኻ ክትፈልጥ ኣለካ ዝብል መረዳእታ ኣለኒ ክጅመር ከሎ ትዝኣመንካዮ እምነት ወይ ድማ ትኸደሉ ዘለኻ ጎደና ዝኣመንካዮ እምነት ወይ ድማ ትኸደሉ ዘለኻ ጎደና እንድሕር ደኣ መወከስ ዘይብሉ እንድሕር ኮይኑ ትስዕቦ ነገር ወላ ሓንቲ ትርጉም የብሉን ዝብል እምነት ኣለኒ ማለት እዩ ስለዚ ናይዚ ትምህርትና ኣርእስቲ ንምንታይ ንመጽሓፍ ቅዱስ ሲዒበዮ ንምንታይ ኻ ንመጽሓፍ ቅዱስ ሲዒብካዮ ንምንታይ ኻ ኣማን እንድሕር ኮይንካ ናይ መጽሓፍ ቅዱስ ኣማን እንድሕር ደኣ ኮይንካ ንምንታይ ንመጽሓፍ ቅዱስ ሲዒብካዮ ክትፈልጥ ኣለካ ንእንታይ ስለ ዝኾነ ኢኻ ንመጽሓፍ ቅዱስ ሲዒብካዮ ወይስ ዝሰዓብ ሲኢንካ ኢኻ ወይስ ብስድራ ቤት ብተወርሱ ስለዚ መጸካዩ ወይ ድማ ጽቡቕ ከም ዝኾነ ነጊሮምኻ በቃ ጽቡቕ ኢልካ ትኸይድ ስለ ዘለኻ እዩ ወይስ ፍልጠት ኣለካ ብዛዕባ እቲ ትስዕቦ ዘለኻ መጽሓፍ ፍልጠት ኣለካ ኣታስኻ መጽሓፍ ቅዱስ ዘይትፈልጥ መጽሓፍ ቅዱስ ዘይትስዕብ ዘይተኣምነሉ ሰብከ ንምንታይ ኻ መጽሓፍ ቅዱስ ዘይተኣምነሉ ዘለኻ ንምንታይ ኻ ዘይትስዕቦ ዘለኻ ወይ ድማ እንታይ ስለ ዝኾነ ኢኻ ዘይትስዕቦ ዘለኻ እንታይ ሕማቕ እንታይ ጎደሎ እንታይ ክፉእ ስለ ዝረኸብካሉ ኢኻ ዘይትስዕቦ ዘለኻ ካብ ስምዒት ናጻ ኮይና ካብ ስምዒት ወጻኢ ኮይና ንነገራት ውፅእ ኢልና ኣሴስ ክንገብሮም ወይ ድማ ክንሪኦም እስከ ክንፍትን ኢና ገሌና ሰማዕቲ እንታይ ኢልና ክንሰምዖ ንኽእል ኢና እስከ ሃይማኖታዊ ከይኮንኩ ካብ መጽሓፍ ቅዱስ ወጻኢ ኮይነ ከም ሳልሳይ ኣካል እስከ ክሪኦ ባያዝድ ከይኮንኩ ማለት ብናይ ካልኦት ኣተሓሳስባ ብናይ ካልኦት እምነት ብናይ ካልኦት ዶክትሪን ከይተጸልኹ ከለኹ ነዚ መጽሓፍ እስኪ ከም መጽሓፍ ክሪኦ መን እዩ እዚ መጽሓፍ እዚ ግድን ኣይኮነን ኣብ ሃይማኖት ኮይንካ ነቲ ቃል እዚ ክትሪኦ ዘለካ ካብ ሃይማኖት ወጻኢ ኮይንካ ዋላ ተጻራሪ ናይዚ ቃል እዚ ወይ ድማ ተጻራሪ ናይዚ ኣብቲ መጽሓፍ ተጻሒፉ ዘሎ ስነ ሓሳብ እዚ ኮይንካ እውን ነቲ ቃልቲ ክትሪኦ ትኽእል ኢኻ እስከ ቅድም ረኣዩ ንምንታይ ኻ መጽሓፍ ቅዱስ ክስዕቦ ዘለካ መን ኢኻ መጽሓፍ ቅዱስ ክጅመር ከሎ መጽሓፍ ቅዱስ እንታይ እዩ ዝብል ሓሳባት ብትንታነ ብደንብ ዘርዚርና ክንሪኦ ኣለና ሽዑ ኢና ንውስን እንድሕር ዘይትፈልጦ እንድሕር ኮይንካ ንዘይትፈልጦ ነገር ኣይትስዕቦን ኢኻ ንዘይትፈልጦ ነገር ድማ ኣይትጸልኦን ኢኻ ትጸልኦ እንተለኻ ፈሊጥካዮ ትጸልኦ ኣለካ ክትፈትዎን ክትስዕቦን እንድሕር ኮይንካ ድማ ፈሊጥካዮ ክትፈትዎን ክትስዕቦን ኣለካ እንድሕር ደኣ ዘይትፈትዎ እንድሕር ኮይንካ ዘይትፈልጦ እንድሕር ኮይንካ ይስዕቦ ኣለኹ ትብለን እንድሕር ኣለኻ ግብዝና እዚኣ ማለት እዩ ኣታስኻ ትጸልኦ ዘይትፈልጦ ከለኻ እንድሕር ትጸልኦ ኣለኻ ድንቁርና ጥራይ ማለት እዩ ዘይትፈልጦ ነገር ከመይልካ ሓሞ ትጸልኦ ከይፈለጥካዮ ከለኻ ናብ ጽልእ ክትመጽእ የብልካን ወይ ድማ ካልኦት ብዝገበርዎን ብተዛረብዎን ነገር ጥራይ ውሳኔ ወሲድካ ወይ ድማ ፈሪድካዮ ጃጅመንት ብካልኦት ብተዛረብዎ ዘረባ ጃጅመንታል ኮይንካ እንድሕር ደኣ ፈሪድካዮ ኣለኻ ድማ ቁርብትለይ ምልስ ኢልካ ናይ ብሓቂ እስከዚ መጽሓፍ እዚ ክሪኦ ኢልካ ኣመዛዚንካ ክትሓስብ ኣለካ ዝብል እምነት ኣለኒ ስለዚ ኢኻ ድማ ከም ቀዳማይ ትምህርቲ ገይረ ሒዝዮ ዘለኹ ኣነ ንምንታይ ንመጽሓፍ ቅዱስ ሲዒበዮ ንምንታይ ክስዕቦ ኣለኒ እንታይ ስለ ዝኾነ መን ስለ ዝኾነ ኣነ ክስዕቦ ዘለኒ እንታይ ዓይነት ማቴርያል እዩ ኣብ ውሽጡ ዘሎ እንታይ ዓይነት ፍልጠት እዩ ኣብ ውሽጡ ዘሎ ክሰዓብ ዘይብሉ መጽሓፍ ድዩ ክሰዓብ ዘለዎ መጽሓፍ ድዩ ወይስ ካልእ ክሰዓብ ዘለዎ መጽሓፍ ኣሎ እዩ ወይ ድማ ክስዕቦ ዘለኒ ስነ ሓሳብ ዝሓቆፈ ካልእ መጽሓፍ ኣሎ እዩ ነዚ ብደንብ ገይረ ብዝርዝር ክፈልጦ ክእል ኣለኒ ስለዚ ቅድም ቀዳድም ንመጽሓፍ ቅዱስ ቅድሚ ኣብ ውሽጡ ኣቲኻ መጽሓፍ ቅዱስ እዝን እትን እዩ ቅድሚ ምባልካ እስከ ብደገ መጽሓፍ ቅዱስ ብሰባት እንታይ ይበሃል ብዛዕባኡ እንታይ ተጻሒፉሎ እንታይ ከዓይነት ስነ ሓሳብ ሒዙሎ ተባሂሉ ይዝረበሉ ሎ ንዝብል ስነ ሓሳባት ሒዝና ክንዘራረበሉ ወይ ድማ ክንመያየጠሉ ንፈትኹ ማለት እዩ መጀመርታ ከም ቀዳማይ ክፋል ኣነ ሒዝዮ መጽእ ዘለኹ ንመጽሓፍ ቅዱስ ንምንታይ ሲዒበዮ ንምንታይ ሲዒበዮ ቀዳማይ ከም መበገሲ ሓሳብ ክሕዞ ዝደሊ ነገር ናይ ደቂ ሰባት ኣተሓሳስባ ርድኢት ፍጥረት እዚ ሲ ኣብ ከመይ ኩነታት ነይሩ ይርከባሎ ብሕጂ ከመይ ክኸውን እዩ ዝብል ሓሳብ እዩ ማለት እዩ ከመረዳድኣይ ከም ኣጠማምታይ ሰብ ብተፈጥሩ ሰልፊሽ ወይ ድማ
ንውልቁ ጥራይ ዝሓስብ ናይ ውልቁ ነገራት ጥራይ ዝደሊ ናይ ውልቁ ነገራት ድማ ዘጎድሱ ዓይነት እዩ እዚ ድማ ኣነ ጥዕናዩ ኣይብሎኒ ምክንያቱም ንውልቅኻ ይኮንካ እንትነብር ኣብ ወይ ድማ በይንኻ ይኮንካ ናብዚ ዓለም ዝያ ዘለኻ እንድሕር ከባቢኻ ጠሚትካ ጎረባብት ኣለውኻ ኣሕዋት ኣለውኻ ኣቦ ኣደ ወለድ ኣለውኻ ዓርከ መሓዛ ኣለካ ስለዚ ሰብ ማሕበረሰባዊ ፍጥረት እዩ ማሕበረሰባዊ ፍጥረት ክነሱ እንድሕር ደኣ ንውልቀይ ጥራይ ዝብል ኮይኑ ገለ ከይተረድኦ ኣብ ውሽጡ ዝተፈጥረ ችግር ኣሎ ማለት እዩ ወይ ድማ በእንግሊዘኛ ማልፋንክሽን ገይሩሎ ማለት እዩ ሰብ ኣብ ማሕበረሰብ ተጠቕሊሉ ንማሕበረሰብ ኢሉ ክነብር ዘለዎ ፍጥረት እዩ ነቲ ውልቃውነቱ ኣብ ማሕበረሰባውነት ይክረኽቦ ዘለዎ ነቲ መን ምዃኑ ነቲ ማንነቱ ኣብ ማእከል ማሕበረሰብ ይክረኽቦ ዘለዎ ምክንያቱም ንበይኑ ዲፋይን ክግበር ኣይክእልን ይወዲ ሰብ በይኑ ኣይ ውልቃዊ ኣይኮነን ኣነ ካብ ኣቦን ካብ ኣደን መጽ ዝመጻ ኩሉ ምንጭ ኣለኒ እቲ ምንጨይ ንዓይ ዲፋይን ገብረኒ እዩ መን ምዃነይ ዲፋይን ገብረኒ እዩ እቲ ምንጨይ ክቕጽል ከሎ ከባቢ ኣለኒ ሪሌሽንሺፕ ኣለኒ ርክባት ኣለኒ እቲ ኣብ ከባቢዬ ዘሎ ብሙሉእ ዓይነት ርክባት ድማ መን ምዃነይ ይገልጽ እዩ ብዘይቲ ርክባት እቲ ኣነነተይ ኣይስራሕን እዩ ማንነተይ ኣይስራሕን እዩ ስለዚ ርክባተይ እውን ኣብ ግምት ዘእተወ ህይወት ክህልወኒ ኣለዎ ማለት እዩ ካብ ቤተሰብ ጀሚርካ ካብ ምውላድ ጀሚርካ ስጋዓ ትምህርቲ ምዕባይ ምስራሕ ሓዳር ምግባር ቆልዑ ምውላድ ምዝማድ ወዘተረፈ ዝተፈላለዩ ዓይነት ማሕበረሰባዊ ዝኾነ ማንነት አይደንቲቲ ኣለና ብኩሉ ማሕበረሰባዊ ክብርታት ድማ ዝተሃንጸዩ ማለት እዩ ግን ኣብ ውሽጠይ ግን ምስ ሕልናይ ብፍላይ ክዛራረብ ከለኹ ኣብ ውሽጠይ ዝረኽቦ ውልቃውነት ኣሎ ሰልፊሽነስ ኣሎ እና እዚ ሰልፊሽነስ ወይ ድማ እዚ ውልቃውነት ወይ ድማ ስስዕ እዚ ጥዕናዩ ኣይብሎኒ ስለዚ ዝኩሉ ዘጋጥመና ሽግራት ናይ ብሓቂ ዓለም ብገፋሓ ዓለም ብሰፋሓ ኩሉ ዝኣኽለና ክነሱ ግን ንሓድሕድና ተባሊዕና ንሓድሕድና ተባኢስና ምድሪ ፀይባትና ንነብረሉ ዘለና ዋና ምክንያት እቲ ውልቃውነትና ስለዚ ዕብለለና እዩ ቅድም ኣነ ስለንብል እዩ ማለት እዩ ግን ናይ ብሓቂ ከምኡ ዲ ክኸውን ዘለዎ ቅድም ኣነ ጥራይ ዲ ክኸውን ዘለኒ እቲ መናብርተይከ ጎረቤተይከ መትዓቢተይከ እቲ ምስኣይ ብፍቕሪ ተጣሚሩ ዝነብር ዘሎ ሰብከ ሰብኣይ ክኸውን ክእል እዩ ሰበይቲ ክትከውን ትኽእል እያ እዚኦም ከ ቆልዑ ክኾኑ ክእል እዮም ኣቦ ኣደ ክኸውን ክእል እዩ እዚኦም ከ እና ካብቲ ውልቃውነተይ ውፅእ ኢለ ነዚኦም ኩሎም ኣብ ግምት ዘእተወ ዘጠቓለለ ዓይነት ህይወት ክነብር መታን ክኽእል ዝገብረኒ ስነ ሓሳብ ክህሉ ኣለዎ ማለት እዩ ኣእምሮይ ዝሓፅበኒ ኣተሓሳስባይ ዝፀርብ ሼፕ ዝገብሮ ዓይነት ስነ ሓሳብ ክህሉ ኣለዎ ማለት እዩ ስለዚ ንመጽሓፍ ቅዱሳነ ከም መምርሒ ማኑዋል ዝሪኦ ምክንያቱም እንድሕር ዳኣ ሰብ ማልፋንክሽን እንድሕር ገይሩ ወይ ድማ እንድሕር ዳኣ ገለ ብልሽት እንድሕር ዳኣ ኣጋጢሞ ነቲ ብልሽቱ መዕረይ ዝኸውን ማኑዋል የድልዮ እዩ ኦኬ አንኳይ ኣምላኽ ፈጣሪ ሰቡን ንባዕሉ ዝኾነ ንብረት ክፈጥር ከሎ እዛ ኣብ ቅድመይ ዘላ ማይክሮፎን ዋላ ክትስራሕ ከሎ ሰራሕያ ንዓኣ ዝኸውን ምናልባት እንተተበላሸወት ነቲ ብልሽታ መጸገኒ ዝኸውን ስፔር ፓርት ወይ ድማ መቀያየሪ ኣቑሑት ይሰርሓላ እዩ ክትጥቀመላ ከለኹ ድማ መታን ከየበላሽዋ ምናልባት ናይ 220 እንድሕር ደኣ ኮይና ኣብ 380 ነእቲ መታን ከየቃጽላ ከየበላሽዋ ማልፋንክሽን ከይትገብር መታን ክስዕቦ ዝግባኣኒ ማኑዋላት ድማ ይዳልወለ እዩ ማለት እዩ ከመይላ ትዓይ ኣለዋ ከመይላ ትሰርሕ ኣለዋ ኣብ ምንታይ ክትኣትዋ ኣለዋ ኣብ ምንታይ ክትኣቱ የብላን ንምንታይ ክትጥቀመላ ኣለኒ ንምንታይ ክትጥቀመላ የብለይን ነዚኣ ማይክ እዚኣ እንድሕር ደኣ ኣብ ንቑፅ ቦታ ክትጥቀመላ እንድሕር ኣለኒ እሞ ሒዚያ እንድሕር ደኣ ናብ ማይ ተነቂታቴ ኣብኡ ኣይ ክትዓየለይን እያ ብልሽት ከጋጥማ እዩ ማለት እዩ ስለዚ እሱ ንኸየጋጥማ መታን ብኸመይ ዓይነት መንገዲ ክትጥቀመላ ኣለኒ ዝብል ማኑዋል ይዳለወለ እዩ ማለት እዩ ገለገሊኡ ድማ ኣብ ትሕቲ ማይ ክትጥቀመሉ ዝግባኣካ ማይክሮፎንስ ኣሎ ኣብ ትሕቲ ማይ ኮይንካ ክትጥቀመሉ ንኽትክእል መታን ተባሂሉ ድማ ዝዳለወሉ ናይ ገዛ ርእሱ ፕሮቴክሽንስ ኣለዎ ስለዚ ከመይ ጌርካ ነቲ መከላኸሊ ብስነ ስርዓት ገጢምካ ኣብ ትሕቲ ማይ ትጥቀመሉ ክትፈልጥ ኣለካ ማኑዋል ክህልወካስ ኣለዎ እና ሰብ ድማ
بتفطرو كم زبلكوهم سلفيش سلازخونه سلف سنترد سلازخونه ወይ ድማ ንርእሱ ማእኸል ገይሩ ክነብር ዝደሊ ብፍርሕ ድማ ዝተዋሕጠ ማንነት ዘለዎ ስለዝኾነ ማኑዋል የድልዩ እዩ ማለት እዩ ማኑዋል ብኸመይ ኦፐሬት ክገብር ዘሎ ብኸመይ እንቀሳቀስ ዘሎ ብኸመይ ክዓይ ዘሎ ብኸመይ ክሰርሕ ዘሎ ዝሕብሮን ዝነግሮን ማኑዋል ሲ የድልዩ እዩ ስለዚ ኣነ ብውልቀይ ታ ዝኣምነላ መጽሐፍ ቅዱስ ናይ ደቂ ሰባት ማኑዋል እዩ ኢለ ዝኣምን ማለት እዩ ስለዚ መጽሐፍ ቅዱስ መምርሒ ሰብ ወይ ማኑዋል እዩ ንሰብ ከስተኻኽሎ ዝኽእል ምኽሪ ጥበብ ወይ መረዳእታ ኣሞንጎ ቁንዕን ኣሞንጎ ጽቡቕን ኣሞንጎ ክፉእን ክፈልየሉ ዝኽእል መመመይ መሳርሒኡ መጽሐፍ ቅዱስ እዩ ኢለ ዝኣምን ብልሽት ኣጋጢሞ ይወድ ሰብ ነዚ ብልሽት እዚ ከዕርዮ ዝኽእል ዝኾነ ዓይነት ይኹን ስነ ሓሳብ ፍልስፍና ሆነ ግብሪ የለን ስለዚ ወዲ ሰብ ተበላሽዩ ኣምሩ ኣበላሽዎ እዩ ብኸመይ ኣበላሽዎ ንዝብል ሓሳባት ዳሕራይ መልሲልና ኣብ መጽሐፍ ቅዱስ ኣብቲ ዓሚቕ ክፋላቱ ምስኣተና ብኸመይ ተበላሹ እንታይ ዓይነት ብልሽት የጋጢሞ ነዚ ብልሽት እዚ መዕረይ ዝኸውን እንታይ ዓይነት መንገዲ እግዚአብሔር ኣዳልዩሉ ንዝብል ነገራት ድሕሪልና ክንሪኦ ኢና ማለት እዩ ሕጂ ግና ብልሽት ከም ዘጋጠሞ ምክንያቱም ኩናት ራይዎ ፌራ ራይዎ ጥሜት ራይዎ ኣብ ዓለምሲ ክንድምታይ ሜትሪክ ቶን መግቢ ይጓሓፍ ኢልና እንተሪኢና ንኣብነት ናይ ውድብ ሕቡራት ሃገራት ናይ ዩናይትድ ኔሽንስ ኢንቫይሮንመንታል ፕሮግራም ዩናይትድ ኔሽንስ ኢንቫይሮንመንታል ፕሮግራም ወይ ድማ UNEP ዝበሃል ትካል ኣብ ዘውፅኦ ጸብጻብ 931 ሚሊዮን ሜትሪክ ቶን መግቢ ኣብ ዓለም ይጓሓፍ حسابهم 931 ሚሊዮን ሜትሪክ ቶን ማለት ብዝርድአና ክንትርጉሞ ኾለና ናይ 100 ኪሎ ላ ጣፍ ንገዛላ ክሻ እታ ናይ 100 ኪሎ ጣፍ ንገዛላ ክሻሲ 9.31 ቢሊዮን ግዜ ማለት እዩ ኢማጂን ኣብ ዓለምሲ ክንድዚ መግብት ይጓሓፍ ማለት እዩ ክንድምታይ ጥሜት ከንሪ ክንድምታይ ዓጸቦ ንሪ ክንድምታይ ሰብ ብማል ኒውትሪሽን ወይ ድማ ብሕጽረት መኣዛታት መግቢ ይጥቃዕ እንተልና ብቢልዮናት ዝቁጸር ማለት እዩ ብሚልዮናት ዝቁጸር ህዝቢ ብጥሜት ከብዱ ተፋሒሱ ጥሜት ጠሚዩ ሸጊርዎ ይሓድር ዓለም ብገፋሓ ብርሕባ ኾላ ማለት ስለዚ እዚ እንታይ የርእየካ ደቂ ሰባት ማልፋንክሽን ከም ዝገበርና ከም ዝተበላሸውና ንርእስና እንተ ዘይኮይኑ ንኻልእ ከምዘይ ንግደስ ዋላ ትሪኦ ዘለኹም ዝተፈላለዩ ዓይነት ፖለቲካዊ ዳይናሚክስ ምሕደራታት ሃገር ናይ ዓለምና ኩነታት ኩሉ ክርአ ኾሎ ዘርእየካ ውልቃውነት ናይ ደቂ ሰባት ክሳዕ ክንድምታይ ደቂ ሰባት ንባዕሎም ተመሊሱ ከም ዘጥቆዖምን ከም ዘባላሽዎምን እዩ ማለት ስለዚ ዋላ ጽቡቕ እንተ ተገብረ ሙሉእ ስለዘይከውን ንፈጣሪ ክዕግቦ ኣይክእልን እዩ ኦኬ ተነገብሮ ነገራት ኩሉ ጽቡቕ ንፈጣሪ ስለዘይዕግቦ ስለዚ ሙሉኣት ኣይኮናን ማለት ስለዚ ፈጣሪ በዓሉ ዝዓግበሉ መምርሒ ሂብና እዚ ድማ መጽሐፍ ቅዱስ እዩ ስጋዊ ስነ ልቦናዊ ኾነ መንፈሳዊ ጸገማትና እነስተኻኽነሉ ማንዋልና ድማ እዩ ስለዚ መጽሐፍ ቅዱስ እንታይ እዩ ክንብል ኮልና ፈጣሪ በዓሉ ዝሃበና በቃ at the end of the day ንሕና ብኩሉ መንገዲ ተፈቲና ስለዝኣበና ክንስተኻኽል ከዓ ስለዘይካልና ፈጣሪ በዓሉ እንኩመ ኢሉ ዝሃበና መምርሒና እዩ ማንዋልና እዩ ማለት እዩ ስለዚ ማልፋንክሽን ጌርናና ተበላሽናና ስለዚ ክንስተኻኽል እንድሕር ኮይኑ ስጋዊ መንፈሳዊ ስነ ልቦናዊ ሓገዝ የድልየና እዩ እንስተኻኽለሉ መንገዲ ዳይሬክሽን የድልየና እዩ ስለዚ እዚ ዳይሬክሽን እዚ መጽሐፍ ቅዱስ ተባሂሉ ጽዋዕ ማለት እዩ እቲ ናይ ሰብ ዘገርም ብዘመናት ኩሉ እቲ ዝረቐቐን ዝዓበየን ምህዞታቱ መጥፊኡ እምበር መንበሪኡ ኣይኮነን ብጣዕሚ ዝገርም ነገር ድማ እዚ እዩ ንደቂ ሰባት ሲ እቲ ዝዓበየ ምህዞታትና ንብሎ በቃ ንንየተሉ እቲ ዝዓበየ በቃ ንሕና ከም ሃገር ከም ህዝቢ ሓያላቲና ብርቱዓቲና ዘብለና ሲ ንሰብ ዘልምዕ ዘይኮነስ ንሰብ ዘጥፍእ ነገር እዩ ማለት እዩ በቃ ዝዓበየ ምህዞናስ መጥፊኡ እዩ ስለዚ መጽሐፍ ቅዱስ ነዚ ከምዚ ዓይነት ስነ ሓሳብ ነዚ ከምዚ ዓይነት ስነ ልቦና መታን ክነእርመሉ ክነስተኻኽለሉ እንተ ተኣሪምናሉ ማለት እዩ ብዙሓት ሰባት ንኣቢና እምቢታና ድማ ካብ ፍልጠት ዝተበገሰ ይኮነን መጽሐፍ ቅዱስ ክንስተኻኽለሉ ክንእረመሉ ክንጥዕየሉ
ጥዑይ ስነ ሓሳብ ጥዑይ ስነ ልቦና ክህልወና ነቲ ዝተዋሃበና ጽቡቕ ጸጋታት አእምሮ ንጽቡቕ ነገር መታ ንኽንጥቀመሉ ዝሕግዘና ዳኣምበር ሃይማኖታዊ ጌሮ ኣብ ሃይማኖታዊ ዓንኬል ዓጪው ዘይንረብሕ ዝገብረና ኣይኮነን ዋላ እንተሪእናዮ ዋላ ረቂቕና ተባሂሉ እቲ ንምህዞ መጥፊና ዋላ ተዓበይት ቴክኖሎጂታት ሕጂ ንሕና ከም ሲቪል ማሕበረሰብ ኮይና እንጥቀመሎም ኣብ ናይ ውግእ ሜዳታት ወይ ድማ ንሚሊተሪ ፐርፐዝ ተባሂሉ ዝተዳለወ እምበር ንሲቪላዊ መነባብሩ ዝተዳለወ ከም ዘይኮኑ ብዙሕ መጽናዕታዊ ጽሑፋት የሪኡና እዮም ማለት እዩ ሶ ወዲ ሰብ ከመይ ጌራ ዓብላሊ ኮይነ ንኻልእ የጥቅዕ እንተ ዘይተፈቂዱለይ ድማ ሙድኦም እዩ ዝብል ዕላማ እዩ ዝሕዝ ማለት እዩ መጽሓፍ ቅዱስ ግና ናይ ዕርቂ መንገዲ እዩ ምስ ገዛ ርእስኻ የተዓረቀካ ኦኬ መጽሓፍ ቅዱስ ድማ ናይ ዕርቂ መንገዲ እዩ መጽሓፍ ቅዱስ ብዙሕ ዓይነት ሕቶታት ክተምጽእ ትኽእል ትኾይና ኣብ ውሽጢ ዓሚቕና ምስ ረኣና ኣብ ውሽጢ ዓሚቕና ምስ ኣተናዮ እንተሓታተቶ ወይ ድማ ነዘራረበሉ ነገር ክኸውን ይኽእል እዩ ግን መጽሓፍ ቅዱስ መሰረታዊ እዩ ድማ እቲ ሕመረታዊ ስነ ሓሳቡ ዕርቂ እዩ ማለት እዩ ናይ ዕርቂ መንገዲ እዩ መጀመርታ ምስ ገዛእ ርእስኻ ይተዓረቀካ መጽሓፍ ቅዱስ ምስ ርእስኻ ይተዓረቀካ ብድሕሪኡ ምስ ማሕበረሰብካ ይተዓረቀካ ማለት እዩ ምስ ርእስኻን ምስ ማሕበረሰብካን ድሕሪ ዳኣ ተዓሪቀካ ምስ ኣምላኽካ ኣውቶማቲካሊ ይተዓረቀካ እዩ ምክንያቱም ንኣምላኽ ምንባር ማለት ቅድም ንርእስኻ ሽዑ ንሓውኻ ምንባር ምኽኣል ማለት እዩ በቃ ንርእስኻ ክትነብር ማለት ቅድም ምስ ርእስኻ ትዕረቕ ዘለካ ሰልፊሽ ዝኾነ ወይ ድማ ኣብ ገዛእ ርእስኻ ጥራይ ዝተመርኮሰ ስነ ሓሳብ ካብ ውሽጥኻ ጎጥጉጥካ ኣውፂኻ ትጉሕፎ ሽዑ ንኻልእ ሰብ ምንባር ዝብል ኣምርካ ውሽጥኻ ትሕዝ ኣነ ንሓወይ ከመይ ኢለ ዝነብር ኣነ ንሓፍተይ ከመይ ኢለ ዝነብር ዝብል ስነ ሓሳብን ኣምርን ትሕዝ ማለት እዩ ብምቕጻል ንማሕበረሰብካ ክትነብር ከለኻ ኣነ ዝገብሮም ነገራት ኣነ ዝዓዮም ዕዮታት ኣነ ዝነብሮ ናብራ ከመይ ገይሩ ንሓወይ ንሓፍተይ ክጥዕማ ይኽእል ወይ ድማ ክጥዕሞ ይኽእል ዝብል ሓሳብ ኣብ ውሽጥኻ ከም ዝዓብን ከም ዝበቁልን ከም ዝፈርን ይገብሮ ማለት እዩ ብድሕሪኡ ሽዑ ምስ ኣምላኽ ከይተዓረቀካ ማለት እዩ ኣምላኽ ብመሰረት ናይ መጽሓፍ ቅዱስ ትምህርቲ ኣብ ደቂ ሰባት እዩ ሕጂ ዝርከብ ኦፍ ኮርስ ኣብ ሰማያት ኣሎ ኢልና ኢና ንኣምን ተኾነ ግን ንርእሱ ኣብ ደቂ ሰባት ኣቐሚጡ ኣሎ ስለዚ ምስ ሰብ ክትነብር ተዘይክኢልካ ምስ ኣምላኽ ክትነብር ኣይትኽእልን ኢኻ ንሰብ ክትፈትዎ ንሰብ ክተፍቅሮ ንሰብ ክትቆርቦ ተዘይክኢልካ ንኣምላኽ ክትፈትዎን ክተፍቅሮን ክትቆርቦን ኣይትኽእልን ኢኻ ከም ማእኸላይ ትምህርቲ ናይ መጽሓፍ ቅዱስ ጌርና ንወስዶን እዚ ፍቕሪ ዝብል ስነ ሓሳብ እዩ ነቲ ዝሪኦ ሓው ዘየፍቅሮ ሰብ ነቲ ዘይሪኦ ኣምላኽ የፍቅሮ እየ እንተበለ ንሱ ሓሳብ እዩ ዝብል ማእኸላይ ትምህርቲ ሓዚሉ እዩ ማለት እዩ ናይ መጽሓፍ ቅዱስ ማእኸላይ መልእኽቱ ምድሓን ዝብል እዩ ማለት እዩ ሳልቬሽን ወይ ድማ ምድሓን ዝብል ማእኸላይ ትምህርቲ ኣሎ መጽሓፍ ቅዱስ ብዛዕባኻ ይምህረካ ብመልክዕን ከም ምስልን ኣምላኽ ንዝተፈጠረ ማንነትካ ክትመስል የተባብዓካ በይንኻ ስለዘይትኽእሎ ድማ ብዛዕባ ዝድግፈካ ጸጋ ድማ ይምህረካ ማለት ስለዚ መጀመርታ ኣፈጣጥራኻ ትናትካ ዲዛይን እንታይ ከም ዝኾነ የርእካ ብኸመይ ኢኻ ተሰሪሕካ በየናይ ዓይነት ንብረት ኢኻ ንስኻ ቐይምካ ዘለኻ ብድሕሪኡ ሽዑ ብኸመይ ኢኻ ክትነብር ዘለካ ክትፍጠር ከለኻ መልክዕን ምስልን ኣምላኽ ገይሩ ከም ዝፈጠረካ ነገረካ ኣምላኽ ፈጣረ በዓሉ ሲ ንዑ ከም ትመስል ገይሩ ከም ዝፈጠረካ በዓሉ መጽሓፍ ቅዱስ ነገረካ ኣጀማምራኻ ፈጣጥራኻ ንዓኻ ንኽፈጥር ዝተጠቀመሉ ግብኣት እንታይ ከም ዝኾነ ይነግረካ ብድሕሪኡ ሽዑ ስለ ዝወደቕካ ካብቲ መጀመርታ ዝተፈጠርካሉ ዓላማ ስለ ዝወደቕካ ብድሕሪኡ ድማ ከመይ ጌርካ ተስተኻኺልካ ነቲ ክትመስሎ ዝግብኣካ ምስሊ መሲልካ ትነብር ኣለካ ድማ ይምህረካ ማለት እዩ ሶ ቤዚካሊ ካበይ ወዲቕካ ነርካ ናበይካ ክትምለስ ኣለካ ንዝብል ነገር የርእካ እዚ ኩሉ ንኽትክእሎ ድማ ጸጋ ዝበሃል ነገር ከም ተዋበካ ብርእስኻ ኣይትኽእሎን ኢኻ ኣውቶማቲካሊ ኣይትኽእሎን ኢኻ ስለዚ እቲ ቃል ኣምላኽ መጽሓፍ ቅዱስ ጸጋ ዝበሃል ዝድግፈካ ነገር ከም ዘሎ ድማ ይነግረካን ይምህረካን ማለት እዩ እዚ ኩሉ ንክኾነልካ ድማ በዓሉ ቃል ኮይኑ ነቲ ክትቀጽዖ ዝግብኣካ መቕጻዕቲ በዓሉ ተቐጽዑ ማእሰርት ሞት ካብ ማእሰርት ሞት ዝፈላለየካ ኢየሱስ ክርስቶስ ወዲ ኣምላኽ ድማ ከም ዘሎ
ይነግረካ ማለት ስለዚ ምድሓንካ መንገድኻ ኢየሱስ ክርስቶስ ወዲ አምላኽ ከም ዝኾነ ኢየሱስ ክርስቶስ ወዲ አምላኽ ከም ዝኾነ ይነግረካ በቃ መንገድኻ ይጠፋካ ናብትን ከይትብል ኢየሱስ ክርስቶስ መንገድን ሐቅን ህይወትን ዝባሃል ከም ዘሎ ይምህረካን ይረዳካን ማለት እዩ ቃል ተቃል ባዕሉት መጽሐፍ ቅዱስ ባዕሉት ቃል ዝባሃል ድማ እሱ ከም ዝኾነ ብኸመይ ኮይኑ ድማ ዳሕራይ ኣብ ካልእ ክፋል ዓሙቃቢልና ንርእየና ግን ባዕሉ መጽሐፍ ቅዱስ መጀመርታ ቃል ነበረት ቃል አምላኽ ነበረት ቃሉን አምላኽ ነበረ ብምባል ናይ በሐቂ ተቃል ተአምላኽ ባዕሉ ዳሕራይ አባና ድማ ከም ዝሓደረ ይምህረና ማለት እዩ ስለዚ እዘን ቀዳሞት ክፋላትና ንምንታይ የነ መጽሐፍ ቅዱስ ሲዕበዮ ዝብል አርባዕተ ብዝተፈላለየ ነጥብታት ኣለና እንዲሁ ናብ ከባቢ 15 ዝኾኑ ነጥብታት ኣለዎ ንምንታይ መጽሐፍ ቅዱስ ክስዕቦ ከም ዘለካ እተን ቀዳሞት አርባዕተ ነጥብታት ኣብዚ ቀዳማይ ክፋል ክንሪኦ ኢና ወይ ድማ ክንድህስሶ ኢና እተን ቀዳሞት ክልተ ነጥብታት ኣብ ቀዳማይ ክፋልና ንርእየና እተን ዳሕሮት ክልተ ነጥብታት ድማ ኣብ ካልኣይ ክፋል ክንርእየን ኢና ግን ሕጂ አርባዕተ ነጥብታት ክልዕልየ ማለት እዩ ንምንታይ መጽሐፍ ቅዱስ ክስዕቦለኒ ንምንታይ ድማ ንምንታይ ንመጽሐፍ ቅዱስ ስዕበዮ አርባዕተ ነጥብታት ቀዳሞት ብድሕሪኡኻ ካልኦት አርባዕተ ነጥብታት ክቅጽላየን ማለት እዩ ከም ቀዳማይ ነጥቢ ኣብዚ ኣቐሚጥዮ ዘለኹ መጽሐፍ ቅዱስ ብዝሕ ተኸተልቱን ብዝሕ ሰዓብቱን ንመጽሐፍ ቅዱስ ዝስዕቡ ሰባት ብዝሖም ንባዕሉ ብርእሱ ንመጽሐፍ ቅዱስ ንኽጥምቶ ንኽትሪኦ ክሳዕ ክንዝኣክል ሰብ ዝሰዓቦ ደኣሞ እስከ ክሪኦ ንኽትብልሲ ይሕግዘካ ማለት እዩ መጀመርታ ብዝሕ ሰዓብት ኣለዎ ብዝሕ ተኸተልት ኣለዎ እዚኦም ሰባት እዚኦም ከማኻ ክልተ ዓይኒ ክልተ እዝኒ ሓንቲ ኣፍንጫ ሓንቲ ኣፍ ዘለዎም ከማኻ ዝዋሳወሱ ከማኻ ዘስተንፍሱ ሰባት እዮም ስለዚ እዚኦም ክንዲ ዝኣኽሉ ሰባት ዳ እንድሕር ዳ ሲዒቦሞስ ምናልባት ኮንዶኾኑ ክሪኦ ንኽጥምቶ ንኸቕልበሉ ይግባእ ዶ ይኸውን ዝብል ሕቶታት የለዓዓለልካ ማለት እዩ እታ ካልአይቲ ድማ ዝዓበየ ቁፅሪ ሕትመት ዘለዎ መጽሓፍ ኣብ ዓለም እዚ ስለ ዝኾነ ማለት እዩ ሳልሳይ ውፁእ ትረኻ ስለ ዘለዎ ክትርኽ ከሎ መጽሐፍ ቅዱስ ውፁእ ስለ ዝኾነ ራብዓይ ድማ ንኸወዳድሮኸ ዝወዳደሮ ካልእ ጽሑፍ ኣሎ ድዩ ድማ ካልእ መጽሐፍ ኣሎ ድዩ ዝብል አርባዕተ ነጥብታት ይከልዕል ማለት እዩ ኦኬ ቁፅሪ ሰዓብቱ ንመጽሐፍ ቅዱስ ብቁፅሪ ሰዓብቱ እንድሕር ዳሪእናዮ ኣብዛ ዓለም እዚኣ ብዝተገብረ ስታቲስቲካዊ መጽናዕቲ ወይ ድማ ጸብጻብ ኣብ ትሕቲ ክርስትና ዝብል ኣብ ትሕቲ ክርስትናዊ እምነት ዝተሓቆፉ ክርስትና ተባሂሎም ዝተጸውዑ ናብ ከባቢ 2.38 ወይ ድማ ነጻጋግዑ ከለና ናብ 2.4 ቢልዮን ዝኾኑ ምእመናን ኣለዎ ማለት እዩ እዚ ድማ 31 ሚእታዊት ናይ ህዝቢ ዓለምና ይጥቅልል ማለት እዩ ኣብ ሙሉ ዓለም ካብ ምብራቅ ክሳብ ምዕራብ ካብ ሰሜን ስጋዕ ደቡብ ኣብ ዘሎ ኩሉ ዓይነት ቦታታት 31 ሚእታዊት ናይ ህዝቢ ዓለም እዚኣ ዝውክሉ ናብ ከባቢ 2.4 ቢልዮን ዝግመቱ ህዝብታት ኣለዉ እዞም ህዝብታት እዚኦም እምነቶም ኣብ መጽሐፍ ቅዱስ ተመርኪሱ ዝተሰርሐዩ ማለት እዩ እንጂ ክርስትና ክንብል ከለና ብዙሕ ዓይነት ክነልዕል ንኽእል ኢና ካቶሊክ ክንብል ንኽእል ኢና ኦርቶዶክስ ክንብል ንኽእል ኢና ፕሮቴስታንት ክንብል ንኽእል ኢና ፔንቴኮስታል ክንብል ንኽእል ኢና ካልኦቱን ዳሕራይ ክንጠቕሶም ኢና እዚኦም بمولهم أبتحت كريستنا بلو مالتيو بدحريو مسلمنا يمت مسلمنا حدا نتبت 9 بليون حزبي كم زلو يقمت بفلاي دما اب اسيا مالتيو اب اسيا تبهال اهغور زتحقفو كاب على السعوديه جميركا سغا تشاينا اب زلو بوتاتات زقمطو ኣብ አፍሪካ እንትኾነ ሰሜናዊ አፍሪካ በብዝሒ ካብ በዓል ሞሮኮ ጀሚርካ ዘሎ ስጋ በዓል ካብ ሰዓባ ቻይና ዘካልል ወይ ድማ ዝሓቆፈ ቦታታት ዝቕመጡ ብምስልምና ዝበሃል እምነት ዝኣምኑ ድማ ኣለዎ ማለት እዩ ዋላ ምስልምና እንድሕር ኢናዮ ብዙሕ ዓሚቕ ከኣቱ አይደለኒ ድሕር ናይ መጽሐፍ ቅዱስ ሕትመት ስለዝመጸ ወይ ድማ ድሕር መጽሐፍ ቅዱስ ስለዝመጸ ታሪኹ ድማ ዳርጋ ሙሉእ ብሙሉእ ብዝበሃል መንገዲ ምስ መጽሐፍ ቅዱስ ምትእሳር ስለዘለዎ ብቐጥታ ካብ መጽሐፍ ቅዱስ ተጸለወዩ ክንብል
ندفرينا مالتيو مخنياتو ما مصحف قدوس ابراهام አለው አብ ቁርአን ኢብራሂም አለው አብ መጽሐፍ ቅዱስ ኢየሱስ አለው አብ ቁርአን ድማ ዒሳ አለው ማለትዩ ስለዚህ ተነና ኢየሱስ ክርስቶስ ይልናና አምነሉ ዘለና ካብ ማርያም ከም ተወልደ መጽሐፍ ቅዱስ ከነገረና ሆሎ አብ ቁርአን ድማ ካብ መርየም ከም ተወልደ ይነገረና በድንግልና ከም ተወልደው ንዛረበናዩ አብ ክልትዩ ኮታ መጽሐፍትሲ ተመሳሳልነት አለው ስለዚህ በቀጥታው ጽልዋ አለው ዝብል እምነት አለኒ ማለት ነው ስለዚህ ናብ ጥቅልል ዝበለ ስነ ሐሳብ እንደርዳ አመጽና አብዝ በዚ መጽሐፍ ቅዱስ በኋላ እዚ መጽሐፍ ተጸልዮም ዝተፈጥሩ ሃይማኖታት ወይ ድማ ተሰርሑ ሃይማኖታት በጠቅላላ በድምር ናብ ከባቢ 300 ሚታዊት ናይ ዓለምና የጠቃልሉ ማለት ነው እስልምና 15 ሚታዊት ናይ ዓለምና ህዝብ የጠቃልል ክርስትና 31 ሚታዊት የጠቃልል አብርሃማዊ እምነት ተባሂሎም አብርሃሚክ ሪሊጅን ተባሂሎም ድማ ይጠቅላሉ አብርሃማዊ እምነት ማለት ክርስትና ሙስሊምና ባሃኢ ጁዳይዝም ወይ ድማ አይሁዳውነት ይባሃል ማለት እዩ ዜን አብርሃማዊ እምነት ዝበሃላ ከባቢ 50 ሚታዊት ዝኸውን ናይ ዓለምና ህዝቢ የካትቱ ማለት እዩ ስለዚህ ኣብ ላዕሊ ዘሎ ጸብጻብ ተበጊስና ክንሪኦ ከለና ንሓያላት ሃገራት ወሲኽካ ኣስታት 4.3 ቢልዮን ዝኸውን ናይ ዓለምና ህዝቢ ነዚ መጽሐፍ ተንተርኢሱ ብዝተወደበ እምነታት ይኣምንን ይስዕብን ኣብ ላዕሊ ዘሎ ጸብጻብ ተበጊስና ክንሪኦም ከለና ንሓያላት ሃገራት ወሲኽካ ኣስታት 4.3 ቢልዮን ዝኸውን ህዝቢ ናይ ዓለምና ነዚ መጽሐፍ ዝተንተርኢሱ ብዝተወደበ ሃይማኖታት ወይ ድማ እምነታት ይኣምንን ይስዕብን ማለት እዩ ክንዲዝ ዝኣክል ህዝቢ ዝጸለዎ መጽሐፍ ሸለል ኢልካ ተሓልፎ ዝከኣል ኣይኮነን ክንዲዝ ዝኣክል ጽልዋ ኣብ ዓለምና ንዘምጽ መጽሐፍ ድማ ዘይጠቅም ተራ ታሪኻዊ ጽንጽዋይ ኢልካ ይክተሓልፍ ዘይሕሰብ እዩ ኣይትኽእልን ድማ ኢኻ ማለት ገለ ሰባት ነዚ መጽሐፍ እዚ ከናኣስዎ ወይ ድማ ከናሽዎ ክትሪኦም ከለኻ እዚ መጽሐፍ እዚ ናይ በሓቂ ከናኣስን ከናሾን ዘለዎ መጽሐፍ ስለዝኾነ ዘይኮነስ ድሌታቶም ብናጽነት መታን ንኸይገብሩ ስለዝኣግቶም ምስ ሕልኖኦም ድማ እንዳተኻሰሰ ስለዝነብር ምክንያቱም ገለገለ ናይ መጽሐፍ ቅዱስ ሕግታት ብሙሉኡ ማለት እዩ ብምልአት ኣብ ሕልናና ዝተጻሕፈ እዩ ኣብ ሕልናና ጽሑፍ እዩ ማለት እዩ ኣብ ሕልናና ስለዝተጻሕፈ እዚ ቃል እዚ ኣብ ሕልናኻ ዝተጻሕፈ እንድሕር ደኣ በአካል ደኣ እንድሕር ደኣ ረኺብካዮ ነቲ ስኻ ትደልዮ ውልቃው ረብሓታትካ ዘቀድም ስነ ሐሳብ መታን ንኸይትነብረሉ ስለዚ ኣግተካ በቃ ክትኣልዮ ኢኻ ትደሊ ኣብ ሕልናኻ ኣሎ ኦፍ ኮርስ ምስ ሕልናኻ ተኻሲስካ ንሕልናኻ ረጊጽካዮ ትኸይድ ትኽእል ኢኻ እንድሕር ደኣ በአካል ረኺብካዮ ግና ሙኻ ንሕልናኻ ተማእዚስካ ክትከይ ዘይትደሊ ዓይነት ሰብ እንድሕር ኮይንካ ነቲ ትደልዮ ክፍኣት ብናጽነት መታን ክትገብሩ ክትክእል ነቲ ፊዚካሊ በአካል እትሪኦ መጽሐፍ ክትወግዶ ጥራይኻ ትደሊ ማለት ስለዚ ከወግድዎ ስለዘይከኣሉ ከናሽው ወይም ዝፍትኑ ተራ ጽንጽዋዩ ታሪኻዊ ገለ ይብሉኻ ግን ስጋብ ሕጂ ንመጽሐፍ ቅዱስ ጌጋ ከም ዝኾነ ምስክር ዘምጸ ዝኾነ ዓይነት ምሁርን ክኢላን ፍላስፋን የለን መጽሐፍ ቅዱስ ሓሶት ከም ዝኾነ ከረጋግጽዎ ሳይክሉን እዩ ኦኬ ሓቂ ከም ዝኾነ ብኸመይ ከረጋግጽ ትኽእል ትብል ትኾን ኢኻ ሓሶት ከም ዝኾነ ከምንታይ ኢኻ ተረጋግጽ ጌጋ ከም ዝኾነ ከምንታይ ኢኻ ተረጋግጽ ስለዚህ ሓቂ ምዃኑ እንድሕር ከረጋግጸልካ ዘይክእል እንድሕር ኮይነ ስኻ ድማ ሓሶት ምዃኑ ከተረጋግጸለይ ዘይትኽእል እንድሕር ደኣ ኮይንካ ኣነ ከም ሰብ እቲ ሓሶት ከም ዝኾነ ከተረጋግጸሉ ዘይትኽእል ነገር ኣሚነን ሲዒበን ክኸይድ ይሕሸን ንቐለንን ማለት እዩ ስለዚህ ሓሶት ምዃኑ ኣይተረጋገጸን ኦኬ ድሌት ሰብ መታን ንኽማላ ድሌት ኣምላኽ ክድምሰስ ኣለዎ ዝብል እምንቶ ኣለዎም ዞም ሰባት እዚኦም መጽሐፍ ቅዱስ ንሓደ ኣምላኽ ገዛኢ ነቲ ካልእ ድማ ተገዛኢ ገይሩ የቐምጦሞ ሚዛናዊ ዓለማዊ ስርዓት ይፈጥር ሕጂ ዓለምና ብብዝሒ ብዓለማዊ ስርዓት ዝሰኸረት እያ ቀዳማይ ዓለማዊ ስርዓት ካልኣይ ዓለማዊ ስርዓት ምዕቡል ዓለማዊ ስርዓት ሓድሽ ዓለማዊ ስርዓት መጽሐፍ ቅዱስ ንኣምላኽ ገዛኢ ንትኻል ድማ ተገዛኢ ገይሩ ዘቕውም ዓለማዊ ስርዓት እዩ በቃ እንድሕር ደኣ ኣምላኽ ብልዕሊኻ ኣሎ ብልዕሊኻ ክኸውን ዝኽእል ምንም ነገር የለን ማለት እዩ ሰብ ግን ሓያል ክኸውን ስለዝደሊ ልዕሊ ሰብ ገዛኢ ክኸውን ስለዝደሊ ንኣምላኽ ገዛኢ ገይሩ ንዘቕርብ ስነ ሐሳብ ክድምስሱ እዩ ዝደሊ ማለት እዩ ስለዚ ከምዚ ዓይነት ዘይተደልየ ዓይነት ጽንጽዋ ያትፈጥር ኦኬ ኣምላኽ የለን እስከ ንብል ኣምላኽ የለን ኣብ ዝተባህለሉ እዋናት እንታይ ክፍጠር ከም ዝኽእል ሓሲብኩሞ ትፈልጡ ዶ ኣምላኽ የለን እንተይልካ ሰብ ንሓድሕዱ እዩ ዝባላዕ ኣምላኽ ኣሎ ኢልና ስለንኣምን ኢና
ናይ በሓቂ ርእስና ካብ ጥፍኣት ገቲእና ብዙሓት ሰባት ብዙሕ ጥፍኣት ክነጥፍእ እንዳኽኣልና ብዙሕ በደል ክንብድል እንዳኽኣልና ንገዛእ ርእስና ክንብል ብዙሕ መስዋዕትታት ክንገብር ይግባአና እኳ ክነሱ ኣምላኽ ኣሎ ኢልና ስለንሓስብ ግን ምእንቲ ኣምላኽ ስለንነብር ብዙሕ ጥፍኣት ተታሒዙሎ ተሓዚኡሎ ተዓቆይሩሎ ማለት እዩ ብዙሕ ንኸይከይድ ብዙሕ ንኸይጠፍእ ሰብሲ ብዙሕ ኣበርክቶስ ኣበርኪቱሎ ማለት ስለዚ መጽሓፍ ቅዱስ ምህላው ብርእሱ ስነ ሓሳብ ምህላው ሰብና ሓድሕዱ ንኸይባላዕ ምኽንያት ኾነሉ መጽሓፍ ቅዱስ እንተዘይህሉ ነይሩ ሰብና ሓድሕዱ ምተበላለዐ እሞ ምጠፍአ ነይሩ ኦኬ መጽሓፍ ቅዱስ ዘይምህላው ዝፈጥሮ ኩነት ዘርእዩ ክልተ ዓበይቲ ፍጻሜታት ኣብ መጽሓፍ ቅዱስ ኣለው ዋላ ኣብ ታሪኽ ኣሎ ማለት ሓደ ካብ መጽሓፍ ቅዱስ እንድሕር ኣምፂና ቅድሚኖ መጽሓፍ ቅዱስ ኣይነበረን ቃል ኣምላኽ ኣይነበረን ሰብ በቃ በቲ ምስ ኣምላኽ ዝነበሩ ውልቃው ዝኾነ ርድኢትን ኣተሓሳስባን ወይ ድማ ኣምላኽ ተተዛሪቦ በቐጥታ ብኸምኡ እዩ ዝኽየድ ነይሩ እቲ ሰብ ድማ ስዲ ኸይዱ ማለት እዩ ኣምላኽ ሰብ ብምግባሩ ተጣዕሰ ተባሂሉ ስጋዕ ዝጽሓፍ ስጋዕ ክንድኡ ሰብ እኩይን ክፉእን ኮይኑ በቃ ኖህን ደቁን ኣንስቲ ደቁን ኖህ ሰበይቱ ደቁን ኣንስቲ ደቁን ስጋዕ ዝተርፉ ኣብዚ ዓለም እዚኣ ጥፍኣት ድማ መጪኡ ማለት እዩ ስለዚ ኣምላኽ እንድሕር ደኣ ዝብል ኮንሰፕት ካብ ዓለም እንድሕር ደኣ ርሒቑ ዓለም ትረክስን ትባላሾን እያ ማለት እዩ እቲ ካልኣይ ድማ እቲ ናይ ጸልማት ዘመን ኢልና ንሓስቦ ማለት እዩ ናይ ጸልማት ዘመን ክንብል ከለና ብፍላይ ድማ ካብ 5 ስጋዕ 10 ክፍለ ዘመን ኣብ ዘሎ ወቕቲ ወይ ድማ ግዜ ዝነበረ ናይ ጸልማት ዘመን ዝበሃል መጽሓፍ ቅዱስ ሙሉ ንሙሉ ዳርጋ ካብ ናይ ደቂ ሰባት ህይወት ወፂኡ ሰብ በቃ በሃይማኖታዊ ዶግማ ጥራይ ወይ ድማ በሃይማኖታዊ ርድኢት በቃ ብዝተባህለሉ ጥራይ ይኸይድ ስለ ዝነበረ ፍርሃት ኣምላኽ ካብ ደቂ ሰባት ተሓኺኹ ሰብኣዊ ንሓድሕዱ ተበላሊዑን ተጣፊኡን እዩ ማለት እዩ ስለዚ ድሕራይ ዝመፀ ናይ ዓለም ኩናቱን ሱር መሰረቱ ካብዚ ዝተበገሰ እዩ ንኣብነት ካልኣይ ኩናት ዓለም እንድሕር ኢልና ኣምፂና ዳርዊኒዝም ብብዝሒ ዝነገሰሉ ዝሑል ኩናት ኢልና እንድሕር ኣምፂና ናይ ማርክሲስት ሌኒኒስት እምነት ኣምላኽ የለን ዝብል ናይ ሶሻሊዝምን ኮሚኒዝምን እምነት ዝዓንበበሉ ዝነበረ ግዜ እዩ ስለዚ እንድሕር ኣምላኻዊ ዝብል ኮንሰፕት እንድሕር ኣውፂናዮ ካብ ውሽጥና ናብ ናይ ጸልማት ዘመን ገጽና ምእታውናስ ታሪክ ባዕሉ ዝምስክረልና እዩ ማለት ስለዚ መጽሓፍ ቅዱስ ንምንታይ ሲዕብዮ ብዙሕ ሰዓብቲ ስለ ዘለዎ ስለዚ በዘመናት ኩሉ ሕጂ ብሂወት ዝነብሩ ከባቢ 600 ሚእታዊት ናይ ዓለምና ህዝቢ በዚ ተመርኪሱ በዚ ቃል ዝተመርኪሱ ይነብር ካብኡ ንላዕሊ ክንከይድ ከለና ድማ ብታሪክ እንድሕር ርኢናዮ ድማ እቲ ዝበዝሐ ሰዓብትን ኣመንትን ዘለዎ ሰረተ እምነት ቃል ኣምላኽ ኢልና እንጠቕሶ ማለት እዩ ከም ካልኣይ ነጥቢ ክዛረበሉ ዝደሊ ነገር እንተሎ ድማ ብዝሒ ሕትመቱ እዩ ኣብ መቸስ ሳምታይምስ ኣብ ሚድያ መፂና ክንዛረብ ከለና ስኢልና ካብ መሬት ተላዒልና ክንዛረብ ይብልናን ሓደ ሓደ እዋን ናይ በሓቂ ጽፉፍን ጽጹይ መወከስን ክንጥቀም ኣለና ስለዚ እቲ ቀዳማይ ካብ ዊኪፒድያ ዝረኸብኩ ሓበሬታ እዩ ኣብ ዝኾነ ሰብ ኣብ ዊኪፒድያ ኣትዩ እንድሕር ደኣ ብዛዕባ እምነታት እንድሕር ደኣ ሰርች ገይሩ ዝህቦ ሓበሬታታት ኣሎ ነቲ ሓበሬታታት ከም መወከሲ ክትጥቀመሉ ትኽእል ኢኻ ስለዚ 1.4 ቢልዮን ህዝቢ ክርስትና እምነት ይስዕብ እንድሕር ደኣ ኢለኩም ብቐሊሉ ማለት እዩ ኣብ ዊኪፒድያ ዝብል ዌብሳይት ኣትይኹም ክትረኽብዎ ትኽእሉ ኢኹም ተኻልኣይ ቁፅሪ ሕትመት ዝብል ድማ እንድሕር ርኢናዮ ቁፅሪ ሕትመት ድማ ኣብ ጊነስ ቡክ ኦፍ ወርልድ ሬከርድስ ተባሂሉ ብዛዕባ ኣብ ዓለምና ዘሎ ዓበይቲ ስራሓት ዝምዝገበሉ መጽሓፍ ኬድና እንድሕር ርኢናዮ ኣብ ዓለምና ዝዓበየ ሕትመት ዝተሓትመ መጽሓፍ ቅዱስ ከም ዝኾነ በዓሉ ነገረና ማለት እዩ እቲ ዝዓበየ ሕትመት ብድማ ብዝዓበየ መሸጣ ብዝዓበየ ቁፅሪ ዝተሸጠ መጽሓፍ ቅዱስ እዩ ኢሉ ዘቐምጦ ወይ ድማ the Christian Bible ኢሉ የቐምጡ ናይ ክርስቲያን መጽሓፍ ቅዱስ ስለዚ ዝዓበየ ሕትመት ኣለዎ እንታይ ማለት እዩ ዝዓበየ ሕትመት ኣለዎ ማለት ዝዓበየ ጽልዋ ኣለዎ ማለት እዩ ስለዚ ብመሰረት ጊነስ ቡክ ኦፍ ወርልድ ሬከርድስ መጽሓፍ ቅዱስ ካብ 5 ቢልዮን ስጋዕ 7 ቢልዮን ዝኸውን ሕትመት ስጋብ ሕጂ ከም ተሓትመ ይነግረና ማለት እዩ ቀሊል ቁፅሪ ይኮነ
كم كالأي تقميتو زلو ناي مسلم مصحف قرآنيو 800 مليون تحاتيمو له كم سالساي بوك اوف مورمون زبهاليو 292 مليون حتمت تحاتيمو له رابعاي إذا باغافاد جيتا زبهال ناي هندويزم مصحف 240 مليون تحاتيمو له مالتي ولا بقصر درجه تودادرو كلها 240 مليون كتبل كلها بزي عند حر كوينا 800 مليون كتبل كلها بزي عند حر كوينا 5.7 بليون ግን ኣብዚ ከባቢ እዩ ማለት እዩ ብጣዕሚ ልዑል ቁጥሪ እዩ 5 ቢልዮን ክትበጽሕ እንድሕር ኮይንካ መጀመርታ 1 ቢልዮን ክትበጽሕ ኣለካ 1 ቢልዮን ንኽትበጽሕ መጀመርታ 999 ሚልዮን ክትሃርም ኣለካ ማለት እዩ ሕጂ 1 ቢልዮን ብርእሱ ቀሊል ቁጥሪ ይኮነን ማለት ካብ 1 ቢልዮን ናብ 2 ቢልዮን ክትሰግር እንድሕር ኮይንካ መጀመርታ 1.999 ቢልዮን قدم كتهرم عليك خلت بيليون كتهرم كمون دابلك سقع 7 بيليون اندحر دا اخيرك بتعام عاب قطري مالتي سلازي ازلو كقصل كله دما نفس وكف عمت 8 مليون زخون حتمت يحتم له مصحف قدس مالتي كاب شحن 694 كساب شحن 778 عامه مرت زنبره فرانسوا ماري فرانسوا ماري أروتي ويدما فولتير تباهلو صواع صحافن فلسفانسي كم زيلو تزاريبو نيرو كابز حج زلنا يا زمان دحر 50 عامت زمص ولدو نت ام مصحف قدوس زلو فلطت سلاز حلفوس مصحف قدوس بقى ام ميوزيوم زقمت حدا ترى مصحف كوينو كترفيو يلو زتنبيو تنبيت نيرو زغرمكم دحري 100 عامت خون نت ابراسلس زقمطلو زنبره غزا محبر مصحف قدوس غزيو محتم مصحف قدوس كيرو مالتي هذه مصحف قدوس انكاي كطفسي እንደ حيل እንደ አበርተ አخيዱቶም ከም ዝጠፍ ዝተነበይሉን ተዛረቡሉን ሰባት እቲ ብዙሕ ገንዘብ ዘጥረይዎ ገዛ ቅመጡሉ ክነብሩሉ ንመዋዕል ኮኖም ስለዚህ ይኻለ ገዲፎም ሓሊፎም ድማ እቲ አይ ክጠፍዩ ዝበሎ መጽሐፍ ቅዱስ ግን ነትሶም በخبر ዋጋ ዘጥረይዎ ቦታ ወሪሱ ንዘመናትን ንግዚያትን ወቅታትን ወሎዳትን እንዳወረሰ ኸይዳሎ ማለት ስለዚህ እቲ ብዝሕ ሕትመቱ እንድሕር ዳሪናዮ መጽሐፍ ቅዱስ ኣብ ነፍስ ወከፍ ዓመት 80 ሚልዮን ሕትመት እንዳተሓትመ ይግስግሳሉ ስለዚህ ከም ሰብ ዋላ ጠጠው ይለኽሪኦ ኸልኹ በዘን ክልተ ነጥብታት እንድሕሪናዮ ሓደ ብዝሕ ሰዓብት እንተልዎ ብዝሕ ሰዓብት እንድሕር ዳአሎ ንምንታይ እዚ ሁሉ ሰብ ዝስዕቦ ዘሎ መጀመርታ እስከ እዚ ሁሉ ሰብሲ ዓሻ ይኮነን بهما يكونن كندي فلاتات كندي مهورات كندي مرحتي كندي عبيت نغرات زغبرو كندي مهازتي يوم نزي مصحف زي انبيبوم سيعبومو نيوت كوينونا إيلوم زحلفو ስለዚህ እንድሕር ነዞም ሰባት ሪኢኻ ኣብ ዝኾነ ጽፍሕ ናይ ህይወትን ኣብ ዝኾነ ጽፍሕ ደረጃታት ናይ ዓለምን ሃሉ መራሒ ሃገር ክትከውን ትኽእል ኢኻ ፍላስፋት ክትከውን ትኽእል ኢኻ ምሁር ክትከውን ትኽእል ኢኻ ተመራማሪ ሳይንቲስት ክትከውን ትኽእል ኢኻ ሓረስታይ ክትከውን ትኽእል ኢኻ ሰራሕተኛ ሸቃላይ ክትከውን ትኽእል ኢኻ በዓል ንግዲ ክትከውን ትኽእል ኢኻ ሃብታም ክትከውን ትኽእል ኢኻ ኣብ ዘመናት ኩሉ ዋላ ኣብ ዘመንካ ብዙሓት መራሕቲ ሃገራት ብዙሓት ሚኒስተራት ብዙሓት ዓበይቲ ብዙሓት ፈላጣት ብዙሓት ፍላስፋታት ብዙሓት ምሁራት ብዙሓት ሰብሃብቲ ሰብንዋይ ብዙሓት ርኹባት ብዙሓት ሓረስቶት ብዙሓት ሱኡናት ብዙሓት ሸቃሎ ብጣዕሚ ብዙሕ ዝኾነ ደረጃታት ናይ ዓለምና ዝሕዙ ሰባት ነዚ መጽሓፍ እዚ ሲዒቦም እዮም ኣብ ዝኾነ ደረጃ ሃሉ ንዓኻ ዝኾኑ ኣብነታት ኣይስኣንዮም ማለት እዩ ስለዚህ ኣብ ዘለኻ ደረጃ ሸቃላይ እንተኾንካ ብዙሓት ሸቃሎ ኣለዉ ሓረስታይ እንተኾንካ ብዙሓት ሓረስቶ ኣለዉ ወታደር እንተኾንካ ብዙሓት ወታደራት ኣለዉ መራሒ ሃገር እንተኾንካ ብዙሓት መራሕቲ ሃገራት ኣለዉ ፍላስፋ እንተኾንካ ብዙሓት ፍላስፋታት ኣለዉ ተመራማሪ እንድሕር ኮይንካ ስነ ፍልጠት ብስነ ፍልጠት ዝተራቐቕካ እንድሕር ኮይንካ ብዙሓት ብስነ ፍልጠት ዝተራቐቑ ሰባት ኣለዉ ነዚ መጽሓፍ እዚ ከም መወዳእታ ናይ ህይወቶም ወይ ድማ መወዳእታ ናይ እምነቶም ገይሮም ዝስዓብዎን ዝስዕብዎ ዘለውን ማለት እዩ ስለዚህ ንመጽሓፍ ቅዱስቲ ዋላ እንተዚ ኣመንካዮ እስከ ኣተኩርካ ራዮ ምናልባት መን ንፈልጥ ኮንዶኾን ህይወት ተሃበካ እንተለወጠካ ኣተሓሳስበኻ እንተሓድሶ ንዓኻ ጥራይ ዘይኮነስ ንብድሕሪኻ ዝመጽእ ወለዶታት ትርፊ እንተኾነልካ ማለት እዩ ካልእ ቅጽል ከሎ ድማ ሕትመት እዩ ዋላ ብ list of best sellers እንድሕር ዳሪናዮስ እቲ ዝዓበየ
መጽሐፍ A Tale of Two Cities بتشارلز ديكنز ዝተጻሕፈ ኮይኑ 200 ሚሊዮን ሕትመት ጥራይ ተሓቲሙሉ The Little Prince ትበሃል በአንቷን ደሳንት ዝተጻሕፈት 200 ሚሊዮን ሃሪ ፖተር በጄኬ ሮሊንግስ ዝተጻሕፈ ሃሪ ፖተር and the Philosopher's Stone እትብል ከዓ 120 ሚሊዮን ተሓቲማላ and then there were none እትብል ናይ አጋታ ክሪስቲ መጽሐፍ 100 ሚሊዮን ተሓቲማላ Dream of the Red Chamber እትብል በካኦ ጆአኪን ዝተጻሕፈት 100 ሚሊዮን ተሓቲማላ The Hobbit እትብል በጄአርአር ቶልኪን ተጻሕፈት 100 ሚሊዮን ተሓቲማላ ስለዚ ነዚ ሁሉ እንድሕር ኢኻዮ ክንዲ መጽሐፍ ቅዱስ ዝተሓትመ ክንዲ መጽሐፍ ቅዱስ ተዘርግሐ ዝኾነ ይኹን ዓይነት መጽሐፍ ስለዘየለ ሕትመቱ ርእሱ ዝኸኣለ ጽልዋ እዩ ማለት እዩ ስለዚ ካብ ዝተበጊስና እንታይ መደምደምታ ክንበጽሕ ንኽኢና ንመጽሐፍ ቅዱስ ተራዩ ጽንጽዋዩ ኣይንበሎ ተኽኢልና ንራእዮ ነንብቦ ንረዳእዮ ተኽኢልና ካብኡ ህይወት ንርከብ ህይወትና ንለውጥ ንህይወትና ጥራይ ዘይኮነ ዘመንና ንለውጥ ጊዜና ንለውጥ ወቅትና ንለውጥ ምክንያቱም መጽሐፍ ቅዱስ ብዙሕ ዓይነት ስነ ሐሳብን ፍልስፍናን ኣለዎ ብስነ ሐሳብ ተመጺኻ ልዕሊ ሁሉኻ ህይወት ኣለዎ ማለት እዩ መጽሐፍ ቅዱስ ህይወት ኣለዎ ህያዊው ናይ ባሕቂ ጊዜ እንተይብካዮ ጊዜ ሂብካ ድማ እንድሕር ዳጽኒኻዮ ንህይወት ዝኾነካ ንለውጥ ዝኾነካ ብዙሕ ነገር ኣለዎ ማለት እዩ እዚ ገና ኣብ ቃል ከኣተና ኣብ ውሽጢ ቃል እንተኣቲና ድማ ካለ ርእሱ ዝኸኣለ መረዳእታታትን መወከሲታት of course መረዳእታታት ኣለዎ መወከሲታት ኣለዎ ጭብጥታት ድማ ኣለዎ ጭብጥታት ኣለዎ ስለዚህ አእምሮና እግዚአብሔር ይኽፈት ብዛዕባ መጽሐፍ ቅዱስ ንምንታይ ሲዒብዮ ንትብል አርስቲ ተቀዳማይ ክፋሉ እዚ ይመስል ክልተ ነጥብታት ሪኢና ኣለና ተቀዳማይ ብዙሕ ሰዓብቱ ኾን ከሎ ተኻላይ ድማ ብዙሕ ሕትመት እዩ ንብል ኣለና ከም ኣብቲ ዝቕጽል ከም ሳልሳይን ከም ራብዓይን ኢልና ንሪኦም ውፁእ ትረኻ ዘለዎን ንኽወዳደሮ ካልእ ጽሑፍ ዝወዳደሩ ኣሎ ድዩ ዝብል እዩ ማለት እዩ ስለዚ ጽኒልኩም ስለ ዝሰማዓኩም እኔ ብጣዕሚ ዘመስግነኩም እግዚአብሔር ይባርኽኩም thank you so much